ሰላም፣ ከመይ ቀኒኹም ክቡራትን ክቡራን ተኸታተልትና? ንሎሚ ኣብ ናብራ ተጋዳላይ ከነተኩር ኢና። ናብራ ተጋዳላይ ኣብ ግዜ ብረታዊ ቃልሲ ከመይ ከም ዝነበረ ሓደ ካብ ገዳይም ተጋደልቲ ዝኾነ ሌተና ኮሎኔል ዮሃንስ ፍስሓጼን ወልደኣብ ወይ ከዓ ጆን ነዚ ከብርሃልና ዓዲምና ኣለና። ጆን፣ ዕድሜና ኣኽቢርካ ፍቓደኛ ብምዃንካ፣ ታሪኽካ ህዝቢ ክፈልጦ ኣለዎ ስለ ዝበልካ፣ ብስመይን ብስም ተኸታተልትን ከምኡውን ብስም መሳርሕተይ ኣዝየ ኣመስግነካ። እስከ ኩሉ ግዜ ተንኪፍናዮ ዘይንፈልጥ ብዛዕባ ተጋዳላይ ከነልዕል ከለና፣ እቲ ተወፋይነት መኸተ፣ ብፍላይ ከዓ ምስ ኲናት ዝተሓሓዝ ኢና ነብል። ግን ካብኡ ዘይንእስ ኣዝዩ ጽንኩር ዝኾነ ከዓ እቲ ናብራ ናይ ተጋዳላይ ክትሪኦ ከለኻ፣ ሰብ እውን ብኡ ክሓልፍ ይኽእል ድዩ? እሞ ከዓ ንዋርሕ ወይ ንመዓልታት ወይ ንሰሙናት ዘይኮነስ ንዓመታት ከምኡ ኢሉ ዝቐጸለሉ፣ ብፍላይ ክሳብቲ ኣዝዩ ስውድ ከርፋሕ መነባብሮ ወይ መነባብሮን ክትብሎ ዘይክእል ደረጃ ዘሕልፈሉ ዝነበረ ተጋዳላይ እሞ፣ እስከ ብዛዕባ እዚ ኢና ከነዕልል ሎሚ። ፍቓደኛ ብምዃንካ ከምቲ ዝበልክዎ ኣዝየ ዘመስግነካ። እስከ ሓደ ሰብ ክነብር ተኾይኑ፣ እተን ንፈልጠን ማለት እዩ፣ ወዲ ሰብ ወይ ጓል ሰብ ክነብሩ እንተኾይኖም መግቢ የድልዮ፣ ኣየር የድልዮ፣ ማይ የድልዮ፣ ብድሕሪኡ ኸዓ መዕቆቢ የድልዮ እዩ ዝብል ኣብቲ ስነ ፍልጠት። እዚአን ኣብ ተጋዳላይ ክትሪአን ከለኻ ግን ኩላተን ብዘይካተን ኣየርሲ ዋላ እታ ማይ እውን ትሰኣነሉ እዋናት ነይሩ። ስለዚ እታ ኣየር ናይ ተፈጥሮ ነይራ። እተን ካልኦት ግን እታ ሓንቲ ኣላ፣ ካብተን ክልተ ጎድላ፣ እተን ክልተ ተለዋ እታ ሓንቲ ትጎድል። እሞ ከዓ ምሉእነት ዘይብሉ እዩ እሞ፣ እስከ ብዛዕባ እዚ ህይወት ኢኻ ከተብለኒ እሞ፣ ካብ ምስላፍካ ኣትሒዝካ ንገረኒ፣ ከመይ ከም ዝነበረ መነባብሮ ናይ ተጋዳላይ ካብቲ እስኻ ዝተሓወስካሎም። ጽቡቕ፣ መጀመርያ እዚ መደብ እዚ ሰሪዕኹም ንዓይ ምሕታትኩም፣ ኣነ ኣካል ናይቲ ሰውራ ብምዃነይ፣ ኣብ ሰውራ ዝተሓልፈ ታሪኽ፣ ብፍላይ ድማ ኣብ መነባብሮ ኣዝዩ ዘደንቕ ነገር እዩ ተሓሊፉ። ሕጂ ክትዝክሮ ከለኻ ከምዚ ተሓሊፉ ክትብሎ ዘይትኽእል ኣዝዩ መሪር ዝኾነ መድረኽ እዩ ነይሩ። ከመይ እቲ ምረቱ፣ ተጋዳላይ ክብልዎ ከለውሲ፣ ተጋዳላይ መጀመርያ ምስ ጸላኢ ተቓሊሱ፣ ንጸላኢ ኣረብሪቡ፣ ንዕኡ ኣዳኺሙ እውን እቲ ርሁው ዝኾነ መነባብራ ንክሓልፍ ኢሉ እዩ እዚ ከም መንፈስ ዝሕዞ። እቲ መንፈስ እዚ የዕሚቑ ስለ ዝረኣዮ፣ እቲ ዕምቆት ናቱ ብኣዝዩ ተሪር ዝኾነ ስለ ዝተቐበሎ ንኹሉ ይሓልፎ ነይሩ። ንኣብነት ኣብ ዝርዝር ኢኻ ትመጽእ። ኣብ ዝርዝር እንድሕር መጺኻሲ ኩሉ ተጋዳላይ ኣብ ድፋዕ ከመይ ኢሉ እዩ ዝሓልፎ? መግቢ ነይርኩም ዶ እንድሕር ኢልካ፣ መግቢ ኣይነበረናን። መግቢ ኣይነበረናን ክበሃል ከሎ፣ ኣብ መዓልቲ ክልተ ግዜ እንተወሓደ ማለት እዩ። እዚ በዚ መንገዲ እዚ ንግሆ፣ እንተበዝሐ ማለት እየ፣ እንተበዝሐ ኣብቲ ሰዓት 10 እንድሕሪ ገለ ንእሽቶ በሊዕኻ፣ ደሓር ምሸት ድማ ድፋዕኻ ክትኣቱ ከለኻ ትበልዕ ማለት እዩ። ካልኣይ ትደግም። እዚአን እየን እንተተኻኢለን። እንተዘየለ ኸዓ ከይበላዕኻ ስራሕካ፣ መደብካ ብተወፋይነት ትሰርሖ። ንዝኾነ ነገር ተማልኦ ማለት እዩ። ጠምየ ድፋዕ ኣይወፅእን፣ ጠምየ ኣይሕሉን፣ ጠምየ ኣይሰርሕን፣ ጠምየ እዚ ክኸውን እየ ኢልካ ምኽንያት ተምፅኣሉ የለን። ንኣብነት ኣብተን ምግቢ ጠቒስናየን ብኣ ክንጅምር እንዲና ከምቲ ጀሚርካያ ዘለኻ። ንኣብነት ንግሆ ተሲእኻ ምብላዕ የለን። ምስ ረፈደ ሰዓት 10 ወይ 11 እዩ እታ ዝርካባ ዝበልዕ ማለት እዩ። ሻዕ እንታይ ትረኽቡ? ንኣብነት ሲ፣ እታ ዝሓሸት እዋን እንታይ ትመፀኩም? እታ ዝኸፍአት እዋን ከ እንታይ ትመፅእ? ኣብ ብዝሑ ዋላ ኣብ እቲ ኳሊቲ ብቕዓቱ ኸ ናይቲ ዓይነት መግቢ? እስከ እንዳዘርዘርካ ንኣብነት ኣብቲ ንስኻ ዝነበርካዮ ከባቢታት። እወ፣ ንሱ እቲ መጀመርያ ክትስለፍ ከለኻ ኢኻ እቲ መምዘኒ ናይ ኣመጋግባ ትፈልጦ። ትስለፍ ከለኻ ኣብ ክፍሊ ታዕሊም ትፍተን ኢኻ። ትፍተን ኢኻ ዘይኮነ፣ ኮነ ኢሉ ድመጸካ ኣይኮነን። እቲ ትሕዝቶ፣ እቲ እቲ ዓቕሚ ናይቲ ውድብ ስለ ዝኾነ ዝቐርበካ መሸላ መጸካ፣ መሸላ፣ እተን ዝመጻኻ ሰንኪትካ፣ ሰናኺትካ፣ ባዕልኻ ለዊስካ፣ ባዕልኻ ሰንኪትካ ኢኻ ትምገብ። እዚአን ክትምገበን ከለኻ እቲ መሸላ ዝነቐዘ መጸካ። ገሊኡ ነዊሕ ድገበረ ድመንገነ መጽእ። ነዚአን ነብስኻ ከም ህይወት ዘለዋ ክትንቀሳቐስ እንድሕር ኮይና፣ ድገበርካ ጌርካ ክትበልዐን ኣለካ። ንእሽተይ ክትበልዕ ኣለካ። ክትበልዕ ኣለካ። በዚ መንገዲ ኢኻ ትፍተን። ካብኡ ካብ ታዕሊም ምስ ወጻኻ ነዚ ምረት እዚ ኩሉ ተፈቲንካሉ። ነቐዝ ሕጂ ይእለ ድዩ ዋላ ኣካል እቲ መግቢ ድኹም? ኣይተኣልዮን ኢኻ። ከመይ ጌርካ ኢኻ ተኣልዮሞ? መንፊት የብልካ። እወ። መንፊት የብልካ። ንዕኡ ክፈሊ ዝኽእል ካልእ ነገራት የብልካን። ልመን ይብሉ እንተልዮም ምናልባሽ ካብኡ ክወፁ ይኽእሉ ይኾኑ። እንተዘይኮይኑ ዋላ ሓንቲ ክትገብሮ ኣይትኽእልን ኢኻ። ድመንገነ ሰንኪትካ ትበልዖ። እወ፣ ድመንገነ እንታይ ክትገብሮ ትኽእል? ግዜ ዝወሰደ ማለት እዩ። እወ። ሕጂ ግዜ ስለ ዝወሰደ ጨና እዩ ዝጨንወካ። መቐረቱ እንታይ ከም ዝስምዓካ ርዱእ እዩ ንዓኻ። ርዱእ ይቕይር። በዚ መንገዲ እዚ ኩሉ ዋላ ከምኡ ይኹን ጥዑይ ዘይኮነ ኢልካ ንዕኡ ኣይትገድፎን ኢኻ። እሰን እየን እተን ትሕዝቶኻ ንዐን ዝገበርካ ጌርካ ሰንኪትካ ኣጸባቢቕካ ከመይ ጌርካ ተመሓይሸን ጥራሕ እዩ ናትካ። ኣብ ኣሰራርሓኻ እዩ። ሕጂ እቲ መቑነን ክንደይ ይኸውን? ንኣብነት ሲ ንሓደ ሰብ ወይ ብብዝሒ እውን እንድሕር ደኣ ጋንታ 20 30 ኣለውዋ እውን ነታ ጋንታ ከመይ ይመስል? እወ፣ መቑነን ሕጂ ካብ ኣብታ መዓልቲ ዓቕሚ ናይቲ ውድብ እንድዩ። ዓቕሚ፣ ዋላ ዓቕሚ እንተሎ እውን ርሕቀት፣ ናይ መጓዓዝያ፣ ናይ ገለ ዕንቅፋታት ክህልወካ ይኽእል እዩ። ርሕቀት፣ ዘለኻዮ ቦታ፣ እዚ ወሳኒ እዩ። እዚ ወሳኒ ክኸውን ከሎ ኩሉ ግዜ እቲ ዝመጸና ብግራማት 80 ግራም ንሓደ ሰብ ተባሂሉ ይመጸካ፣ 60 ግራም እንተዘየለ ከዓኒ ዋላ 20 ግራም እውን ክትከውን ትኽእል እያ። ንመዓልቲ? እወ፣ ክትከውን ትኽእል እያ። እዚ ኸዓ መድረኽ ኣለዎ። ኣበየናይ እዋን፣ ኣበየናይ እዋን? ኣነ ኣብ 1977 እየ ተሰሊፈ። ካብ 77 ኣትሒዘ መጀመርያስ ካብ ገባር ብኳደረ ካብ ቦታ ናብ ቦታ እንዳተንቀሳቐስና ኣብቲ ጎሬላ ኮንካ ፈቐድኡ ትንቀሳቐሰሉ ካብ ቦታ ናብ ቦታ ኲናት ትገብረሉ ካብ ህዝቢ እውን፣ ዘለዎም ጥረታ ድዩ ዘለዎም፣ ጣይታ ድዮም ሰንኪሮም ከምፅልካ ዘለዎም ዘቕረቡልካ በሊዕኻ ትኸደሉ መንገዲ ኣሎ። ኣብቲ ቋሚ ዘለኻሉ ድማ ብውድብ ዝመፀካ ከምዚ ዝበልኩኻ ዝመንገነ፣ ግዜ ዝወሰደ ዝመፀካ ድማ፣ ኣመቓሪሕካ ኢኻ ተካይደን። 80 ግራም ክብለካ ከለኹ 80 ግራም ይኣኽላኻ ማለት ኣይኮነን። እንድሕሪ ግዜ ተናዊሕካ ኣብ ሰለስተ መዓልቲ ዝመፀካ ተኾይኑ እተን 80 ግራም ኣብ ሰለስተ መዓልቲ ክምቀላ ኣለወን። በዚ ጌርካ ኣመቓሪሕካ ነቲ ኣመጋግባ ክትከዶ ትኽእል ኢኻ። ኣብ ዓይነቱ ከምዚ ዝበልኩኻ እዩ። ሕጂ ግዜ ኸኣ ይፈሊ እዩ። ንኣብነት ኣብ 1977 ከምዚ ዝበልኩኻ ብምንቅስቓስ ካብ ቦታ ናብ ቦታ ንንቀሳቐስ ስለ ዝነበርና ካብ ህዝቢ ንረክብ ነርና። ህዝብና ይመጊብና። ኣብቲ ቋሚ ድፋዓት ዝሓዝናሉ ድሕሪ ምዝላቕ እንድሕር መጺኻ ግን ካብ ምዝላቕ ኣትሒዝካ ክሳብ እቲ መጨረሽታ ብፍላይ ቋሚ ድፋዓት ሒዝና ኣብዚ 83፣ 84፣ 85 ደሓን ዝኾነ መድረኻት ዝመጸሉ እቲ ዓመታት ነንበይኑ ነይሩ። ኣብ ግዜ ሻድሻይ ወራር ዝነበረ በይኑ እዩ። ቅድሚኡ ዝነበረ ደሓን ነይሩ። ኣብ ሻድሻይ ወራር ንኣብነት ከምጻልካ፣ ኣብ ሻድሻይ ወራር እተን ዝርካበን፣ ብሱዳን፣ መኻይን ጽዒነን ከይመጻና ዕንቅፋታት ናይ ሱዳን ምስ መንግስቲ ኢትዮጵያ ብምትሕብባር ንዓና ዕንቅፋታት ኮይንና ስለ ዝነበረ፣ ኣብኡ ዝነበሩ ተጋደልቲ ኣብ ከባቢ ሱዳን ነዚ መሳርፍ እዚ ዝሰዱልና እውን ንገዛእ ርእሶም በቲ ዝዓቕሞም መኻይንሲ ተጻዒነን ከይወጻ ካብኣቶም ካብ መንግስቲ ሱዳን ኣታሊሎም ብምድፋእ ናይ ኪሎሜተራት ደፊኦም፣ ንሜዳ ከም ዝቐርባ ገብርወን። ኣብ ሜዳ ነዊሕ ኪሎሜተራት ምስ ከዳ ተደፊአን ብሓይሊ ናይቶም ተጋደልትና ማለት እዩ። እዚ ብስርቂ እዩ። ብጉልበት። እወ፣ ብጉልበት። ድምፂ ከይስማዕ። ድምፂ ከይስማዕ። ብድሕሪኡ ነዊሕ ምስ ከዳ ተጻዒነን ስለ ዘለዋ፣ መብራህቲ ወሊዐን፣ ኣብቲ ደሓን ዝኾነ ቦታና ምስ በጽሓ ማለት እዩ። መብራህተን ወሊዐን ሒዘናልካ መጻ። እተን ዝመጻ ሕጂ ተመቓሪሐን ክንደይ እየን ክኾና? ኣብ ጋንታ እንድሕር ሓንቲ ቅጫ መፅያ እንድሕር ክትምገባ ኮንካ ሰዓት 10 ነዚአን እታ ሓንቲ ቅጫ ትስንከት ኣብታ ጋንታ ትመፀካ እንድሕር ኮይና ኣብቲ ከባቢ ቀርዒዶ ድበሃል ገለ ድበሃል ሕምልቲ መሊኡ እዩ፣ ኣቁፅልቲ ማለት እዩ። ንዕኡ ኣራሪኻ ሰለስተ ርብዒ እቲ ሕምልቲ ተበርክታ እታ ሓንቲ ርብዒ እታ ቅጫ ኮይና ፈታፊትካ ተመሲሕካ ትውዕል ማለት እዩ። ውዒልካ እኺልካ ማለት እዩ። ንጋንታ ምልእቲ። ንጋንታ፣ ጋንታ ሕጂ እቲ እዋን እቲ ክንደይ ቁፅራ ኮን ነይሩ? ጋንታ ኣብቲ እዋን 12 ሓንቲ መስርዕ እንድያ ከባቢ 36 ሲ ትበፅሕ እያ። ካብኡ ንላዕሊ ትበዝሓሉ ኣሎ፣ ኣዝዩ ዝውሕደሉ እውን ኣሎ። እዚ ከምዚ እንዳበለ እዩ ዝኸይድ። ኣብቲ እዋን እቲ እቲ ሓንቲ ቅጫ ትመፀና እቲ መገባይ ዝኸይድ ነታ ቅጫ ተሰንኪታ ዘምፅእ ንርእሱ ንሓንቲ ቅጫ፣ ናይ ብሓቂ ብስኽፍታ እዩ ዘምፅኣ። ስጋዕ ኣብ ምግቢ ነቲ ጋንታ ትበፅሕ ተኸናኺኑ ክሕልዋ ኣለዎ፣ ክሕልዋ ኣለዎ። ንሓደ ሓደ ግዜ ሲ ኣብቲ ቃልዕ ዝኾነ ንሕና ንግንቡ ንብለሉ እዚ መደቀሲና ወይ ንሕና ንኮፍ ንብለሉ ንዘናግዓሉ ቦታታት ኣይትቕመጥን እያ። ቅድሚ ድፋዕ እውን ትሕባእ ነይራ። እቲ መገባይ ምእንቲ ከይትብላዕ ነታ ጋንታ ኣብ ግቡእ መዓላኣ ምእንቲ ክትውዕል ኣብታ ሰዓታ ስጋዕ ትቐርብ ቅድሚ ድፋዕ ይሓባእ ነይሩ። እዚ ሕጂ ካብ ምንታይ እዩ? ካብቲ ዘይምህላው እዩ እቲ ሽግር። ሕጂ ክንሪኣ ከለና ሓንቲ ቅጫ እዚ ኣብዚ እዋን እዚ ተብልዐት ንኣርባዕተ ሰብ እያ ከተብልዕ ትኽእል። ካብኡ ንላዕሊ ከተብልዓልካስ ኣይትኽእልን እያ ማለት እዩ። ድሕርሳ ጥራሕ ምስሖም ኮይና ሲ ረርብዖም ተሂብካዮም ኣብ ኣርባዕተ ኢኻ ክትመቕላ። ካብኡ ንላዕሊ ክትከይድ ኣይትኽእልን እያ። እዚኣ ግን 36 ክሳብ 40 ሰባት እያ ትበፅሕ ነይራ ማለት እዩ። ሕጂ፣ ጥሜት ተፈጥሮ እዩ። ማለት ሲ ኣካል ኢኻ፣ የድልየካ እዩ ባዮሎጂካሊ ክትሪኦ ከለኻ። ንዕአን በሊዕኹም ከመይ ገይሩ እቲ ኣካል ይጥንክር? ምኽንያቱ ቀጻሊ ከዓ ተመሳሳሊ መግቢ እዩ፣ ሓደ ዓይነት እዩ። ቅያር እውን የለን። ጽቡቕ ኣለኻ። ሕጂ እቲ ምትራር ዝበሃል ከይተመገብካ ክትተርር ከም ዘይትኽእል ርዱእ እዩ። ህይወት ክትመልስ ክትፈጥር ኣይትኽእልን ኢኻ። እዚ ግን እንታይ እዩ? ናይ ኩላህና እምነት እዩ። እምነት እዩ። ምኽንያቱ ዋላ እታ ቅጫ ሓንቲ እውን እኮ ኣብ ጋንታ ዝብለካ ዘለኹ ቀዳምነት ንመድፋዓጂ ትብል፣ ቀዳምነት ነቲ ፍሉይ ዋርድያ ወፂኡ ዘሎ ትብል፣ ንዕኡ እንድሕር ሂብካላ ትተርፋ እውን እኮ የለን። እዚ ግን እንታይ እዩ? እምነት። ከመይ ጌርና ኩላህና ህይወት ሰኺዕና ንኸይድ ጥራሕ እዩ ትሕቶ። ንሓደ ትገብሮ ከዓኒ ከመይ ጌርካ ተመሓይሾ፣ ከመይ ጌርካ ተመቅሮ፣ ኣብ መግቢ ዝንዛረብ ስለ ዘለና ሓደ ሓደ ግዜ ከኣኽለካ ምእንቲ ገዓት ንገብሮ ነርና። ምኽንያቱ ቅጫ እንድሕር ጌርካያ ሓደ ቆርሰላ፣ ሓደ ቆርሰላ ክትጎድል እያ። ገዓት ክንገብሮ ከለና ኣብቲ እዋንቲ እንታይ ኢኻ ትብሎ፣ ከም ሓይሊ ክህበና ተባሂሉስ ንኣሽቱ ጠራሙዝ፣ መድሃኒት ዝዓይነቱ ይወሃበና ነይሩ። ሄሞግሎቢን ማለት እዩ። እወ፣ ሓይሊ ዝህብ። እወ፣ ሄሞግሎቢን ሕጂ ተጠርኒፉ መፂና ነታ ገዓት ዝተሰርሐት ሓንቲ ጋንታ፣ ትበልዓ ከም ጠስሚ ኢልናስ እቲ ሄሞግሎቢን ኣብኡ ንጥቀመሉ ነርና። ሽዑ መማቕርቲ ማለት። ተኹስዎ ማለት እዩ። እንዳጠማዕኻ ዋላ ትጥቀመላ። ጠስሚ ኣይኮነትን። ዘይቲ የለን። ዘይቲ የለን። እወ። ኩሉ የለን። የለን። ኩሉ የለን። ጥራሕ ብማይ እያ ተበፅቢፃ ዘላ፣ ገዓት ተበፅቢፃ ዘላ። እንተ ተረኺባ ቁሩብ ጨው ተገርካላ፣ እታ ዝበለፀት ኮይና ማለት እዩ። ጨው ንምርካብ እውን ንጋዶ ነይሩ እዩ። ኩሉ ንጋዶ እንድዩ። እንተ ተረኺባ፣ እሳ እያ መማቕርቲ ናይቲ ፀብሒ ትበሃል። ፀብሒ እኮ በርበረ ንፈልጠን ኢና። እወ። ሽሮ ንፈልጠን ኢና። እዚ ካልእ መማቕርቲ ኣብዚ ሕብረተሰብና ሕጂ ንፈልጦ፣ ንምገቦ ዘለና ነፀባብቆ ንቀያይሮ፣ ከመይ ጌርካ ክትረኽቦ? ኣይሕሰብን እዩ። ከምኡ ይሕሰብን እዩ። ነታ ዘላ ግን ነታ ሓንቲ፣ ገዓት ኢልካ ነታ ጋንታ ትሰርሓ፣ ኩሉ ግዜ እንታይ ጌርካ ተፀብቓ ጥራሕ ኢኻ ትሓስብ። ሕጂ ማሸላ እዩ ቀጻሊ ኸዓ። መሸላ እዩ። መሸላ እዩ። መሸላ። ሕጂ ማሸላ ዓርኪ ተጋዳላይ ይብሉ። ዓርኪ ተጋዳላይ ናይ ብሓቂ። ነዊሕ ከዓ ምስኡ ተጓዒዙ። ሕጂ ምሩፅ ማሸላ ድዩ ዋላ ዝንፈልጦ ወዲ ዓከር እዩ? ወዲ ዓከር። ወዲ ዓከር። ወዲ ዓከር እዩ። ስለዚ ወዲ ዓከር ሲ ምሳና ቃል ኪዳን ኣለዎ ማለት እዩ። ከምዚ ዝሪኦ ዘለኹ ዋላ ክሳብ ሕጂ እውን ኣይገደፈና እንኳ። ኣብ ሰውነትና ሰሪፁ ዘሎ እምበረ። እዋ። ዋላ ንሱ ተዘይተመጊብና ሲ እቲ ካልእ ፅቡቅ ከማን ኣይንምነን። ስለዚ ተራ ኣለዎ ኣብ ምምጻእ ናጽነት እውን እሱ። ተራ ኣለዎ። ጊድኡ ገይሩ እዩ ማለት እዩ። ሕጂ ኣብቲ ሰብነት እንዲ ክመጽእ ንኣሽቱ ስለ ዝኾንኩም ዲኹም ሰውነት ዝተርር? ምኽንያቱ እዚአን እንዳበላዕኻሲ ብስነ ፍልጠት ክትሪኦ ከለኻሲ ዝን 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 ብላዕ፣ ምንቅስቓስ ግበር፣ ከምዚ ግበር፣ ሰውነትካ ክጥንክር፣ ጥዕናኻ ምሉእ ክኸውን እዩ ዝብል። እቲ ምንቅስቓስ ናይ ኲናት ስለ ዝኾነ፣ ወተሃደር ስለ ዝኾንካ ምንቅስቓስ ኣሎ ኩሉ ግዜ። ንግሆ ጉያ ኣሎ፣ ብዙሕ ነገራት ኣሎ። ንዕኡ ዝሃልኽ ካሎሪ ኸኣ ከተጥፍእ ኣለካ። በዚ ትብሎ ዘለኻ ኸኣ እተን ዝበሃላ ካሎሪ ክጠፍኣ ኣይክእላን እየን፣ የብለንን። ሓደ ኣብቲ ብዝሐን ኳንቲቲ የብለንን። ዕማኾ እየን ንሓደ ተጋዳላይ ክትበጽሖ ማለት እዩ ንመዓልቲ። ኣብ ብቕዓት ተመጺኻ ናይቲ መግቢ ኸኣ ሓደ ዓይነት ትሕዝቶ ዘለዎ እዩ፣ ቀጻሊ፣ ዘየዕርፍ፣ ዝተሓዋወስ ኣይኮነን። ከመይ ገይሩ እዩ ምስቲ ተጋዳላይ ተሳንዩ? ከመይ ገይሩ ነቲ ስነ ፍልጠት ስዒርዎ ክንብል ንኽእል? እዚ ሕጂ ትብሎ ዘለኻ ልክዕ እንድዩ። ብስነ ፍልጠታዊ መንገዲ እንድሕር ተንቲንካዮ፣ ኩሉ ግዜ ከይተመገብካ፣ ካሎሪ ዘለዎ ነገራት ከይረኸብካ፣ ኣካላትካ ደልዲሉ፣ ንኹሉ ነገራት ንኽትገብር፣ ንኽትንቀሳቐስ፣ ንኽትሰርሕ፣ ዝኾነ ነገራትሲ ሓይሊ ዝህበካ ንሱ ምዃኑ፣ ብኸምኡ መንገዲ ክትጥምቶ ትኽእል ኢኻ። ኣባና ግን፣ ኣነ እንደይ ሕጂ፣ ብስነ ፍልጠታዊ መንገዲ ከምኡ ዋላ ይተንተን እምበረ፣ እቲ መንፈስ እዩ። መንፈስ እዩ ሓይሊ። መንፈስ እዩ ሓይሊ። ንእስነት ኣይኮነን። ንኣሽቱ እንዲና ኩላህና። ንኣሽቱ ኢና፣ ንእስነት ጥራሕ ደይኮነሲ፣ እቲ መንፈስ እዩ። እቲ መሪሕነት፣ ዝኾነ ፖለቲካዊ ትምህርቲ ክትመሃር ከለኻ፣ ምስ ዓቕምና ዝኸይድ፣ እቲ ክንገብሮ ንደሊ፣ እቲ ክንፈልጦ ንግብኣና፣ እንዳ ኣቕሰመና ስለ ዝኸይድ፣ ንሕና ብዕምቆት እምነት፣ መንፈስ ስለ ዘለና ጥራሕ ኢና ብኸምኡ ንኸይድ ነርና። ምኽንያቱ ብመንፈስ እንድሕር ተቐቢልካዮ ከኣኒ፣ ጥሜት፣ ጥሜት ኮይኑ ይስምዓካን እዩ። ጽጋብ ኣይንፈልጦን ኢና። ጽጋብ ኣይንፈልጦን ኢና፣ ክንረኽቦ ኣይንኽእል ኢና። እንተረኸብናዮ እውን ካብ ዓቕምና ንላዕሊ እዩ። ምኽንያቱ እቲ ብመንፈስ ተቐቢልናዮ ዘለና ጠሚኻ ዝኾነ ነገር ክትገብር ቀዳምነት ንህቦ እቲ ከም ዕላማ ሒዝናዮ ዘለና ነገራት ጥራሕ እዩ። ንኽንደይ እዋን ብኸምዚ ተኸይዱ? ንኣብነት ንስኻ 77 ኣርኪብካዮም ኣለኻ። ድሕር እንዳረሓቐ ቅድሚኡ ከይዱ 75፣ 76፣ 73፣ 74 እንተኢልካ ኸኣ እንዳኸፍአ እዩ ዝኸይድ። ምኽንያቱ እቲ ሰውራ እንዳሰወደ ስለ ዝኸደ፣ ክትስውድ ከለኻ ኸኣ ቁሩብ ቁጠባኻ እውን እንዳማዕበለ፣ ምህዞ እውን ክህልወካ ስለ ዝኽእል፣ እቲ ምህዞታት እውን ክዓቢ ስለ ዝኽእል፣ ኣብቲ ኣመጋግባኻ እውን ለውጥታት ክመጽእ ይኽእል እዩ። ንስኻ ሕጂ ካብ 77 ካብቲ ተሰለፍካሉ ንህዝባዊ ግንባርሲ፣ ካብኡ ንደሓር ንኽንደይ እዋን እዚ ክትብሎ ዝጸናሕካ፣ ብፍላይ ከኣ ምርብራብ ከኣ ነዊሕ ገይሩ፣ ኣብ ናቕፋስ ዳርጋ 9 10 ዓመት እዩ፣ ግንባር ሳሕል ብምሉኡ ነይሩ እቲ ምርብራብ እሞ፣ ንኽንደይ እዋን እዚ ዓይነት ኣመጋግባ ቀጺሉ? እወ፣ ካብ ትስለፈሉ ክሳብ ምዝላቕ ናይ ክልተ ሰለስተ ዓመት እንድዩ። ኣብዚ እዋን እዚ ናይ ካብ ቦታ ናብ ቦታ እንዳተንቀሳቐስና እቲ ኲናት ይካየድ ስለ ዝነበረ፣ እቲ ንንቀሳቐሰሉ ቦታታት ህዝብና ዘለዎ ቦታ ስለ ዝኾነ፣ ካብ ህዝብና እንዳተመገብና ዝሓለፍናሉ ግዜ እዩ። መብዛሕትኡ ማለት እዩ። ኣብ ደጀን ዘሎ፣ ኣብ ቋሚ ቦታታት ዘሎ ብገለ ገለ ዝመጽእ መሳርፉ ክረክብ ይኽእል ይኸውን። እተን መሳርፍ ንብለን ዘለና ድማ ከምዚ ዝገለጽኩልካ ዝኾነ ብዝወሓደ ዝረኽብወን እየን። ድሕሪ ምዝላቕ 78 ግን ኩሉ ግዜ ዋላ እንተሎ እውን እኮ ክበጽሓካ ኣይክእልን እዩ። ካብ ቦታ ናብ ቦታ፣ ካብ ጎቦ ናብ ጎቦ፣ ግዜ ዘይትረኽበሉ፣ ቀጻሊ ኲናት፣ በዚ መጽየን፣ በቲ ኣትየን፣ በቲ ወጽየን ክበሃል ከሎ፣ ትጎይ፣ ገዲፍካዮ እውን ትኸይድ ኢኻ እኮ። እቲ መግቢ፣ እስኻ ብዝለዓለ ዘይትረኽቦ፣ ዝወሓደ፣ ዘሸግረካ ነገር እናኾነ ከሎ፣ ምሳኻ ከሎ፣ ንዕኡ ሰንዲኻ ኢኻ ኣብ ኲናትካ ትኸይድ። ድፋኤ ኢኻ ትበሃል። ድፋኤ ኢኻ ትበሃል። ደፊኻዮ ትኸይድ። ካብ ከብቲ ዝወሃበካ ካብ ከብቲ ይኹን ጠለ በጊዕ ሓሪድካዮ እንዳሰራሕካዮ ከለኻ፣ ጸላኢ እንድሕር በዚኣ መጺኡ ኢልካ፣ ኣብ መቕልኡ ከሎ ድፍእ ድፍእ ኣቢልካዮ ኢኻ ትኸይድ። ሓርጭ እውን ከምኡ፣ ብሒቕ እውን ከምኡ። ክትደፍኦ ዘይኮነ፣ ዋላ ከይደፋእካዮ እውን ክትከይድ ትኽእል ኢኻ። ምኽንያቱስ፣ እቲ መሳርሒ ክትስከሞ ኣይትኽእልን ኢኻ። ትስከሞ እተን ዘለዋኻ ውሱናት ድስቲ፣ ገለ ገለ ሒዝካ ተደይ ከይድካ ካልእ እታ መሰረት ጥራሕ ኢኻ ትሕዝ። ካልእ ስንድው ስንድው ኣቢልካዮ ኣብ ኲናት ከኣ ኢኻ ትኸይድ። ቀዳምነት ትህቦ ኩሉ ግዜ እቲ ስራሕ እዩ። ቀንዲ ስራሕና እሱ ስለ ዝኾነ። ሕጂ ኣብቲ እዋናት ግን ካብ 78 ንደሓር መሪር ግዜ ኣሎ። ገለ ገለ እውን ደሓን ዝኾነ ግዜ ኣሎ። ንሕና ተበግሶ ንወስደሉ ሕጂ እቲ ውድብ ኣዝዩ ጽቡቕ ኣገባብ ዝጥቀመሉ ኣሎ። ኲናት እንድሕር ኮይና ኩሉ ግዜ ጸባ መጸካ፣ ሽኳሩ መጸካ፣ ገለ መጸካ፣ ሓደ ፍሉይ ተርእዮ ኮይኑ እዩ ዝስምዓና ንዓና። ኲናት ከም ዘላ ከማን ንግምግሞ። ይገርመካ። ካልእ ግዜ ግን ኩሉ ግዜ ዓቂብካ፣ ዋላ ከለካ እውን፣ ዋላ ከለካ ሎም መዓልቲ ስለ ዘለና ክንበልዕ ኢና፣ ጽቡቕ ክንጸግብ ኢና ኢልካ ኣይትሓስብን ኢኻ። ከምኡ ኣይኮነን። ብመንፈስ ስለ ትቕበሎ ነታ ጽባሕ ምንቅስቓስ እንተልዩ ወይ ካልእ ከቢድ ዝበለ፣ ስፍሕ ዝበለ ስራሓት እንድሕር ሃልይካ ንዕኡ ምእንቲ ከገልግለካ ኩሉ ግዜ ዓቂብካ ኢኻ ትኸይድ። እቲ ውድብ እውን ከምኡ እዩ ዝኸዶ። ምኽንያቱ ኲናት ክህሉ ከሎ ኩሉ ግዜ ከድልየካ ስለ ዝኾነ ሽኮር ጸባ ሽዑ መጸ። እዚ እዩ እቲ ምውህሃድ ነቲ መግቢ እንተለዋ እውን ነተን ዘለዋ ኣበየናይ መዓላ ኢሉ ዘወሃህዶ። እስኻ ድማ ብመንፈስ ነዚ ከምዚ ትቕበሎ። ብኸምዚ መንገዲ ኢኻ ትኸይድ። ሕጂ መግቢ ጥራሕ ኣይኮነን እኮ። ምግቢ ከይበላዕኻ እተን ዘለዋኻ ንእሽተይ ነገር እኮ ስዋ እውን ትገብረን ኢኻ ንሓንሳእ። ስዋ ሰቲኻ ትሓልፎ። እዚ እውን ገዛእ ርእሱ ምስቲ ማይ ተቐራቢሩስ ሓደ መግቢ እዩ። ካልእ ኸኣ ቅያር ጥራሕ ኣይኮነን፣ መዘናግዒ እዩ። ኩሉ ነገሩ ብኸምኡ መንገዲ ትኸዶ። ግን ካብ ዓመት ናብ ዓመት ድፈላለ ኣሎ። ኣበየናይ ራብዓይ ወራር ከመይ ምርር ዝበለ ኲናት እዩ። ኣዝዩ ከቢድ ዝነበረሉ ሻድሻይ ወራር ከምኡ እዩ። ምግብኻ ሰንዲኻ ኣብ ዝተፈላለየ ቦታታት ኣብ ፍሉይ እዋን ከኣ ብድሕሪኡ ኣብ ሰላሕታ ወራር ከባቢ ብሽኮቲ ድመጸና ነይሩ፣ ኖርወይ ድመጸና ነይሩ፣ ብደገ ድመጸ ደገፍ ማለት እዩ። እሱ ካሎሪ ኣለዎ፣ ትሕዝቶ ኣለዎ። ነዚአን ሓደ ክልተ ኣብ ጁባኻ ሒዝካ ኣብቲ ድለ ግዜ ከኣ ኣብ ግዜኻ ኢኻ ትምገበን። ነዚአን ተጠንቂቕካ ትጥቀመሉ ይሕግዘና ነይሩ። ኣብቲ ካልእ ግዜ ግን ዳርጋ ንቡር እዩ እቲ ዘይምህላው። ሕጂ ብፍላይ ኣብ ግንባር ናቕፋ ስለ ዝነበርና ንዓና ብዙሕ ነገራት ዝጠቕመና ነይሩ ኣብ መግቢ። ኣሕምልቲ፣ ጀራዲን ንገብር። እተን ኣሕምልቲ ተመቓሪሐን ነቲ መግቢ የቃልላልካ። ካልእ ተወሳኺ ንገዛእ ርእሱ ካብ ጋንታ፣ ካብ መስርዕ ሓደ ሰብ፣ ክልተ ሰብ እንዳሰደድካ፣ ገሮኛታት ጌርካ በለስ ትኣሪ ኣብ ግዜ ክራማት። በለስ ስለ ዝነበሮ። እወ፣ በለስ ስለ ዘለዎ እቲ ከባቢ ኣዝዩ ይጠቕመና ነይሩ። ምናልባሽ ሰሜናዊ ምብራቕ ሳሕል ዝነበሩ ከምኡ ዓይነት ዕድላት ኣይረኽቡን ይኾኑ። ንሕና ግን ኣብ ናቕፋ ዝነበርና ብፍላይ ብኸምኡ ዓይነት እዩ ዝኽየድ ነይሩ። ኣብቲ ካልእ ቦታታት ግን ትረኽቦ ነገራት ኣይነበረን። ሕጂ ጆን፣ ንስኻ ክሳብ ምምጻእ ናጽነት እተን ዝያዳ ተላለኻየን ዓይነታት መግብስ እንታይ እንታይ እየን? ንኣብነት ሓደ ወዲ ዓክር ኢልካዮ ኣለኻ። ካልእ እንታይ ነይሩ? ሽኮር፣ ጸባ ኣሎ። ካልኦት ከ እንታይ ነይረን? ዓደስ ነይሩ ድዩ? መዓስ እዩ ተቐላቒሉ? ኣብ ውሱን ውሱን እዋናት ድመጽእ ኣሎ። ከም ሓውሲ፣ ከም ምርኣይ ኢና ንርእዮ እምበር፣ ኣብ መግቢ ከም ንቡር ቀጻሊ ንረኽበን ኢና ኢልና ክንሓስቦ ክገልጸልካ ኣይክእልን እየ። ዓደስ እንተረኸብና ውሑዳት ሓንቲ ኩባያ ዋላ ብሓንቲ ድስቲ ጌርካ ነቲ ጸብሒ ትገብሮ ዘለኻ ማይ ውዑይ ጨው ሓዊስካ ንሳ መቂርካያ ማለት እዩ፣ ሕፊስካያ ማለት እዩ። ኣገርካ ትጥቀም። ዓደስ ግን ከም መግብና ነይሩ ኢልና ክንዛረበሉ ብዙሕ ኣይኮነን። ኣብ ገለ እዋን ጽቡቕ ክመጸካ ከሎ ጽቡቕ ጌርካ ክትጥቀመሉ ትኽእል ኢኻ። ግን ዝተወሰነ እዩ እዚ። እዚ ከም መግብና ነይሩ፣ ከም ጸብሕና ነይሩ ኢልና ግን ክንሓስቦ ኣይንኽእል። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካይዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና ኣብ ሃገርና፣ ጎረባብትና ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። ስለዚ ተጋዳላይ ጆን 14 ዓመት ጌርካ ኣለኻ። ካብ 77 ክሳብ 91 ንበሎ 14 ኮይኑ ኣሎ። እዚ 14 በዘን መግብታት እዚአን ኢኻ ሓሊፍካዮ ማለት እዩ። ለውጢ ዝበሃል የለን። ለውጢ ዝበሃል የለን። ብድሕሪኡ ኸ እዚ ዓይነታት መግብታት ናይ ኤርትራ ተላሊኻዮ። ምናልባት ብንእስነትካ ቀደም ትበልዖ ነርካ ኢኻ ክሳብ ገድሊ ምውፃእኻ። ብድሕሪኡ ኸ ረኺብካዮ ማለት እዩ። ወብድሕሪኡ ናጽነት ምስ መጸ ደኣኒ ኩሉ ከም ሰብካ እዩ ዓይነት ትፈሊ። ሎሚ በሊዕኻ ጽባሕ ትቕይር፣ ድሕሪ ጽባሕ ካልእ ትበልዕ፣ ዓይነት ዘለዎም፣ ፕሮቲን ዘለዎም፣ ካሎሪ ዘለዎም መግብታት ክትምገብ ትኽእል ኢኻ። እዚ ድሕሪ ናጽነት ዝረኣናዮ እዩ። ቅድሚ ናጽነት እንተ ደኣ ኮይኑ ግን ከምዚ ዝብለካ እዩ። ኣብ ብዙሓት ሰውራታት ተኻይዱ ኣሎ ኣብ ዓለም፣ ሕጂ እውን ዝካየድ ኣሎ ብዙሓት። ከም ተጋዳላይ ናይ ህዝባዊ ግንባር ወይ ተጋዳላይ ናይ ኤርትራ ጸቢብ እዩ ከብዱ እዩ ዝበሃል። ንእሽተይ በሊዑ ብዙሕ ዝሰርሕ እዩ ዝበሃል። ንኣብነት ህዝባዊ ግንባር ምስ ህወሓት ወይ ተጋድሎ ናይ ወያነ ምትሕብባር ነይርዎም ኣብ ዝተወሰነ እዋናት። ንነዊሕ ክሳብ ናጽነት ዝቐጸለ እውን ህዝባዊ ግንባር ብፍላይ ከኣ እቲ ናይ መካናይዝድ ሓይሊ ኣዝዩ ቀልጢፉ ስለ ዝመለኾ ንወያነ ምህሮም ነይሩ። ወያነ እውን ተመክሮ ንምውሳድ እውን ኣብ ውሽጢ ኤርትራ ዝኣተውሉ ነይሮም። እግሪ መገዶም ከኣ ተመክሮ ናይ ኲናት ንምውሳድ እውን ኣብ ኲናት ዝሳተፍሉ እዋናት ነይሮም። ሕጂ ኣብዚ ምስ ተሓዋወሱ ተጋዳላይ ብፍላይ ኣብ ሳሕል ኣብ ኣመጋግባ ምስ መጸ ተጋደልቲ ናይ ወያነ ከብዶም ገፊሕ እዩ። ተጋደልቲ ናይ ህዝባዊ ግንባር ግን ከብዶም ኣዝዩ ጸቢብ እዩ ዝበሃል ዕላል ሰሚዐ ኣለኹ። እስከ ከመይ እያ እዚኣ? ልክዕ እዩ። ንኣብነት ስግደፍሎም ንሓንቲ መግቢ ንዕኦም ዝበሃል እዋን እውን ነይሩ ተባሂሉ እሞ እስከዚ ሓቅነታ ክሳብ ክንደይ እዩ? ልክዕ እዩ፣ ከምኡ እዩ። እንታይ እዩ፣ ሓደ ኣጋይሽና እዮም። ኣጋይሽና ስለ ዝኾኑ ክትገብሮ ዝግባኣካ ነገራት ክህሉ ይኽእል እዩ። እዚ ሓደ እቲ መንፈስ እዩ እኮ፣ መንፈስ እዩ። እቲ መንፈስ ክንዕወተሉ ዘለና ነገር ከመይ ጌርና ንዕወተሉ ብኩሉ መዳይ ኢኻ ትሓስበሉ። ኣብዚ ሻድሻይ ወራር ብፍላይ ዝመፁና ተመክሮ ንምውሳድ እዮም መፅዮም። ተመክሮ ካብ ዝለዓለ ክሳብ ዝተሓተ ተመክሮኦም ኣብ ግንባር ምስ ኣባላትና ተጋደልትና ማለት እዩ ተሓዋዊሶም ብኩሉ ነገር እዮም ተመክሮ ዝወስድሉ ነይሮም። ብመጋግባ እንድሕር ኮይኑ ዝተፈላለየ መግቢ እተን ዘለዋና ማለት እዩ ዝመፃና ይቐርባ። እቲ ዝበዝሐ ንሶም ከም ዝምገቡ ከም ዘይጠምዩ ጌርና ንዕኦም ንገድፈሎም። ሕጂ ኣብዚ መግቢ ንህበሉ ነበርና። እተን ውሕዳት ዝመፃና ወዲ ዓከር ኢና ንብለን ዘለና። እተን ዘርከባ እቲ ዝበዝሐ ንሳቶም ከይትንከፉ ፅቡቅ ገይሮም ካባና ተመክሮታት ክወስዱ ምእንቲ ዝያዳ ንዕኦም ንገድፈሉ ነገራት ነይሩ። ዝያዳ ከይጠምዩ፣ ዝያዳ ዓይነት መግቢ ምርጫታት ከይመፅእ ሩዝ መፅእ ነይሩ። ሩዝ ንዓኣቶም ክወሃቦም ከሎ ሓሰኻ ኢሎም ዝኣብዩና ነይሩ። ሓሰኻ ብሎ ነይሮም። ሓሰኻ እዩ ስታይ ዘብሎ። ኮንጎ ጥራሕ እግርና እንዳለገብና 10 ግዜ እንዳለገብናያ ከለና ኮንጎ ንዕኦም መፂዎ። ሓድሽ መፂዎ። ንዕኦም ጥራሕ፣ ንዕኦም ተዋሂቡ፣ ነፀላ ንዕኦም ተዋሂቡ። ዓለባ እዩ። እዚ ኩሉ ክወሃቦም ከሎ ነቲ ኮንጎ ኣይንበልሰን ኢና ኢሎም። ናይ ማኪና ጎማ ተቐዲዱ ዝመፅእ እዚ ጥላም ሃራምበ ድብልዎ ንሱ ከም ዝስርሓሎም ተገይሮም። ኣይለመድዎን ኣይፈልጥዎን እውን። እወ፣ ስለ ዝለመዱ እቲ ዝበለፀ ኮንጎ እዩ። ከም ድላይካ እሳ ክትገብሮ ትኽእል። ግን እቲ ዝደልይዎ እንዳቐረብካ ከም ዝለማመዱ ኢና ንገብርና። ኣብ ኲናት እውን ገዛእ ርእሱ ሓልዮት ኣብ ልዕሊኦም እንዳገበርና ኢና ንኸይድ ነርና። ወያነ ካባና እኮ ብዙሕ እዮም ተማሂሮም፣ ብዙሕ ተማሂሮም። ልክዕ ከምቲ ዝድለ ረኺቦም ማለት ኣይኮነን፣ ግን እቲ ዝመፀ ዝተረኽበ መግቢ ቀዳምነት ንዕኦም ይወሃብ ነይሩ። ሰብኣይ ቅብጥር እዮም ነይሮም። እንዳመኻነኻ፣ እንዳመኻነኻ። ኣብኡ ሕጂ ምስ ግዜ ብፍላይ እቲ ናይ ከብዲ ምግፋሕ እንዳለመድዎ ዶ ከይዶም ኣብቲ ከምቲ ተጋዳላይ ኣብ ምፅባብ ሓንሳእ በሊዕኻ ነዊሕ ምፅናሕ? እወ፣ ናይ ግድን ይኸለምድዎ እንድዮም። ካብቲ ተምፃሎም ነገር ካ የለን። ተን ዝርከበን ንህቦም ኣለና። ካብኡ ንላዕሊ ትገብሮ የለን። እሱ ክለምድዎ እዮም፣ ዋላ ተዘይለመድዎ እውን እተን ዝርካበን ንሶም ስለ ዝረኽቡ ዘለዉ ካባና ዝሓሹ ንሶም እዮም። ከምኡ ኢሉ እንዳኸደ ከሎ እውን ኣብ ዝኾነ ስራሕ ማዕረ ኢና ንሰርሕ። ማዕረ ዝትንክፈና ነገር የለን። ብኣንጻር እዚ ግን ክዛረቡ ክትሰምዖም ከለኻ ህዝባዊ ግንባር ብርዥዋ ይብሉ ነይሮም። ከምዚ ትብሎ ዘለኻ ከዓ ጠሚ ዝኸይድ እዩ ነይሩ። ምኽንያቱስ ብርጅዋ በንጻሩ በላዒ እዩ፣ ድእክብ እዩ። ከመይ ማለቶም? እዚ ኣበሃህልኦም እንታይ ይመስለካ? ኩሉ ግዜ እንታይ ሽሙ እንድዩ ኣብ ፖለቲካዊ መርገፂኦም ምስኡ ዝተኣሳሰር ጥራሕ ኢኻ ክትብሎ ትኽእል። ብርጅዋ እዩ፣ ከምዚ እዩ፣ ከምዚ እዩ፣ ነዚ ውድብ እዚ ዘየካፍእሉ መንገዲ የለን። ብዙሕ ነገራት ምሳና ከለዉ እኳ እዮም ከምኡ ዝዛረቡ። ነንዶ ካባና ተፈልዮም ምሳና ከለዉ እዮም ዝፃረፉ። ኣብ ሬድዮና ዶ ኣይኮነን፣ ድምፂ ወያነ ኣብ ድምፂ ሓፋሽ ኣብ ሃገር ዝነበረ እሱ ክዛረብ ከሎ ብኣና እኳ እዩ ዝዛረብ፣ ንዓና እንዳነቐፈ። ዋላ እቶም ቴክኒሻናት ኦፕሬተራት ናህና እንዳተዛረቡ እንዳመልእዎም ከለዉ ንህዝባዊ ግንባር ዝፀርፍ መደብ ይፍንዉ። መደባቶም ብኸምኡ ዝሰርዕዎ ነይሮም። እዚ ግደፎ ከምኡ ጥራሕ ዘይኮነ፣ ኩሉ እቲ መርገፂኦም ካብ ቀደም ኣትሒዙ ከምኡ እዩ ነይሩ። ከምኡ እንተዝኸውን እዚ ውድብ እዚ፣ ብርጅዋ እዩ ተባሂሉ ብብርጅዋ መልክዕ ክትገልፆ ከለኻ፣ እቲ ኣካይድኡ፣ እቲ ብግብሪ ዘሎ፣ ኣብ ባይታ ዘሎ፣ እቲ መሪሕነት ምሳና እኳ እዩ ተቆማጢዑ ኣብ እታ ዘላ ውሕድቲ ዘላ ኣብኣ ተመጊቡ ዝኸይድ ምሳና። ሕጂ በዚ መንገዲ እዚስ ኣየናይ መምዘኒ እሞ ከምኡ ደብሎ? ሓንቲ እዛ ናይ መግቢ ዳህሲስና ኣለና። መነባብሮ ተጋዳላይ ብመግቢ ክንሪኦ ጸኒሕና። መሳርሒታቱ ከዓ እስከ ቁሩብ ክንተናኽፋ ኢና። ንኣብነት ቅጫን ስንክት ኢልካ እንታይ እዩ? መቑሎ ድዩ መጎጎ ድዩ ነይሩኩም? እስከ፣ እተን ዝርካበን እውን ንግዕት ኢልካ ካበይ ኢኹም ተምጽዎ? ድስቲ ድዩ? ንዕኡ መናኸሲ ዝኸውን ሓዊ ካበይ እዩ? እስከ ብዛዕባ እተን መሳርሒታት ናይ መመገቢኹም ከዓ ንገረና። ምናልባት ሻሂ እውን ኣይሰኣኒ ሽኮር ስለ ዝነበረ፣ ቀጠፍ ከም ድላይካ ኣይትረኽበላ እንትኸውን ግን ሽኮር እንድሕር ረኺብካ እውን ሻሂ ክትሰርሕ ትኽእል ኢኻ። እስከ ንዓ ኸ ብኸመይ ኢኹም ተፍልሕዋ? በራድ ነይሩኩም ድዩ? እወ፣ ሕጂ ኩሉ እቲ መሳርሒታት ኩሉ ነይሩ ማለት ኣይኮነን። ዋላ ታኒካ ናይ እስቃጥላ ቢፍ፣ ንጥቀመሉ፣ ዝኾነ ናይ ዘይቲ ታኒካ ጌርካ ፀብሒ ክትሰርሕ ትኽእል ኢኻ። ብዘለካ ዋላ እቲ ኣስቃጥላ ናይ ጥይት እውን ንገዛእ ርእሱ መስርሒ መግብና እዩ እኮ። ምግብና ብኡ ኢና ንሰርሕ፣ ሻሂ እውን ብኡ ነፍልሕ እኳ ኢና። ሻሂ ንርእሳ ሻሂ ትበሃል ሽኮር ቀጠፍ ዘለዋ እያ እታ፣ መልክዓ መስለኒ። ንሽኮር እንድሕር ረኺብካያ ዕዉት ኢኻ። ኣውሊዕ፣ ቆፅሊ ውሊዕ፣ ምስኣ ጌርካ ከም ቀጠፍ ከምዚ ሻሂ ከም ዝኸውን ቀይሕ ሕብሪ ቀይሕ ጥራሕ ክሕዝ ኣለዎ ንዓይንኻ ክዕግበካ ጥራሕ ኣለዎ። ብመንፈስ ሻሂ ሰቲና ኢልና ኢና። እዚኣ ዝረኸቦማ ከዓ፣ ዓቢ ነገር ረኺቡ ማለት እዩ። ቅጫ ክትስንክት እንድሕር ኮይንካ ቅጫ ክትስንክት እምኒ ፀፊሕ እምኒ ኣልሚፅካ ወቒርካ ሰጥ ኣቢልካ ረቂቕ ከም ዝኸውን ደሊኻ ካብ ዝኾነ ቦታታት ደሊኻ ኢኻ ትቕርቦ። እምበር መቑሎ ኣይኮነን። መቑሎ ዝበሃል የለን። መቑሎ ክንስከም ኣይንኽእል ኢና። ምሳና ክጓዓዝ ኣይክእልን እዩ። ካብ ቦታ ናብ ቦታ እቲ ምንቅስቓስ እውን ገዛእ ርእሱ ከም ዝብለካ ስለ ዝኾነ እምኒ ፀፊሕ እምኒ ተጠቒምካ፣ ኣናዲኻ ኢኻ ትጥቀመሉ። መለለዪ እውን ንገዛእ ርእሱ ጉልዒ ዝበሃል ኣብዚ ሃገርና ንፈልጦ ጉልዒ ዝበሃል የለን። ባተሪ እንድሕሪ፣ ስራሓ ወዲኣ፣ ንዓ ጨፍሊቕካ ኣብተን ክልተ መዓኮራ ጸለምቲ ካትራመ ኣለዋ። እተን ካትራመ መላደዪ ትጥቀመሉ። ጎማ ናይ ጸባ ኣሎ። ንዕኡ ኣንዲድካ ኣምኪኽካ ድማ መላደዪ ትጥቀመሉ። በዚ ጌርካ ኣጸቢቕካ ኢኻ ትብሎ። ሕማም ዝበሃል ገለ ዝበሃል ኣይንፈልጦን ኢና። እምበር ብባተሪ ተሰርሐ ብጎማ ዘላደየ ክትምገብ፣ ሃየንታ እዩ። ከቢድ እዩ። እምኒ እውን ገዛእ ርእሱ እታ ዝረኸብካያ ሸዓ ኣብኣ ረኺብካ ኣለኻ፣ ኣብ ካልእ ቦታ ክትከይድ ከለኻ ገዲፍካ ኢኻ ትኸይድ፣ ኣብኣ እያ ትጸንሕ። ካልእ ኢኻ ተመሊስካ ትሰርሕ። ካልእ ኢኻ ትጣበብ፣ ካልእ ትጣበብ። እስከ እዚኣ ናይ መግቢያ ኣብታ ናይ ክዳውንቲ ንምጻእ። ክዳን ኣዝዩ ኣገዳሲ እዩ። ብፍላይ ኣብ ምዕቡል ሰራዊት ተሪኢኻያስ ኣብ 6 ወርሒ ድዩ ኣብ 3 ወርሒ ድዩ ቅያር ክዳውንቲ እውን ወሃበካ እዩ፣ ወተሃደራዊ ክዳን። እዚ እስከ ይትረፍ። ከመይ ይመስል ነይሩ ክዳን ተጋዳላይ ካብ ግዜ ናብ ግዜ? ካብታ ዝተሰለፍካላ ንስኻ ዘርከብካያ፣ ምኽንያቱ ብዕላል እውን እንታይ ንሰምዕ ኢና፣ ንጸባ ኢሉ ዝመጸ ከረጺትሲ ስረ ይሰፍይዎ ነይሮም ተጋደልቲ ዝበሃል ኣሎ እሞ፣ እስከ ንገረና። እወ፣ ሕጂ እቲ ክዳን ዝበሃል፣ ክዳን ንኽደን ነርና ክትብል እንድሕር ኮንካ፣ ሓደ እንዲና ኩላህና፣ ሓደ ብምዃንና ሓደ ዓይነት ክዳን ነይሩ ክትብል፣ ዕርቃንካ ዝኸድን ነይሩ ክትብል ኣሸጋሪ እዩ። ምኽንያቱ ክዳን መጀመርያ ክዳን ተኸዲንካ ኢኻ ትስለፍ። እተን ዘለዋ ስጋዕ ዝመታ ክትኸይድ ኢኻ። እንተ ክኢልካ ሽዑ ኣሪጋ እንዳለገብካ ክትከይድ ኢኻ። እቲ ምልጋብ ዝበሃል ፈትሊ ዝበሃል እውን ኣይክትረኽቦን ኢኻ እኮ። ፈትሊ ዝበሃል ኣይትረኽቦን ኢኻ። መሸማዕ ጌርካ ትሰፍዮ። ንመሸማዕ ዝዝርዝሮ መሸማዕ ጌርካ ትሰፍዮ። ከም ፈትሊ ትጥቀመሉ። ንሓርጭ ሒዙ ዝመጸ ዓለባ ነይሩ። ሓርጭ ብዓለባ እዩ ዝመጽእ ነይሩ ሓርጭ ቅድም። ሕጂ ንዕኡ እውን ከም ክዳን ቀዲድካ ብዝተፈላለየ ብኻራ ድዩ ብላማ ቀዳዲድካ ክዳን ከም ዝኸውን ትገብሮ። ንዕኡ ኣጽፊፍካ፣ ሓጺብካ ክትክደኖ ትኽእል። እዚ ከም ቀዳማይ ጽቡቕ ንዕርቃንካ ዝሽፍን ማለት እዩ። ኣብቲ ዝተረኽበሉ እውን 10 ግዜ፣ ካብኡ ንላዕሊ እንዳለገብካ፣ ምእንቲ ሰፊሕ፣ ብዙሕ ክዳውንቲ ስለ ዘይርከብ፣ ሰፊሕ ከይከውን ሓጺር ቁምጣ፣ ኩስትሞ ዝመስል ሓጺር ስረ ከም ዝስፈ ትገብር። ሓንቲ ካምቻ ክልተ ስረ ትኾነልካ። ከምኡ ጌርካ ኣመቓሪሕካ ኢኻ ተዕርዮ። ከምዚ እንዳገበርና ኢና ሰጊርናዮ። ቁሪ ዝበሃል፣ ሃሩር ዝበሃል ኣብ ኣይንታይናን እዩ ንዓና። ብዛዕባኡ ኣይትሓስብን ኢኻ። ቁሪ ክኸውን ከሎ እሰን እየን እተን ክዳንካ፣ ካልእ ትድርቦ የለን። ነጸላ እውን እኹል ኣይትረክብን ኢኻ። ነታ ዘላትካ ተሓጋጊዝካ ሓንቲ ነጸላ ተልያ ክልተ ሰብ ሰለስተ ሰብ ትኽደና። ኣብ ቆራሪ ቦታ እንድሕር ኮይኑ ክሻ እውን ትኽደን። ክሻ ትኽደን። ብታሕቲ መንጸፍ የድልየካ። ብታሕቲ እውን ሳዕሪ መንጪትካ መንጪትካ ኣንጺፍካ ከም ዝማሙቕ ትገብሮ። እዚ ጌርካ እንዳኸድካ ከለኻ እቲ ክዳውንቲ ብርስሓት ይብላዕ፣ ረሃጽ ኣሎ። ዝተፈላለየ ጸገማት ከጋጥመካ ይኽእል እዩ ብኽዳን። ምኽንያቱ እንድሕሪ ቀጻሊ ንሳ ኮይና ጽሬት ዘይብላ ኩሉ ግዜ ቁማል ኣሎ። ብባልዕ ንርእሱ ክንቀሳቐሰካ ሕማም ከስዕበልካ እውን ይኽእል እዩ። ነዚኢታት ኩሉ ተጣቢብናሉ ኢና ንኸይድ። ቁማል ከይህሉ ቀትሪ ኣውጺኻዮ ጀለብያ ዝኾነ እቲ ነጸላኻ ተኸዲንካ ኣብ ሑጻ ብረስኒ ከም ዝሞቱ ኣብኡ ትኸድኖ ነቲ ክዳውንትኻ። ከይተሓጽበ እውን ትኽደኖ። ከምዚ ጌርካ ኢኻ ትኸይድ። መሕጸቢ ድበሃል፣ ሳሙና ድበሃል ኣይንፈልጦን ኢና። ጸጉርና ክንምሽጥ እንተኾይንና ባዕልና ተጣቢብና ንሰርሖ መመሸጥ ጥራሕ እዩ። እቲ ናይ ካዝና ዘሎ ስልኪ ቆሪጽና ቆሪጽና ፕላስቲክ ጌርና መትሓዚ ከም ዝህልዎ ጌርና መመሸጥ ንጥቀመሉ። ሳሙና ስለ ዘይርከብ፣ ሳሙና ንርእሱ እቲ ክዳውንትና እውን ባልዕ ስለ ዝበዝሓካ፣ ቆልቋል ዝመስል ኣሎ ጀፊዕካዮ ዝዓፍር፣ ንዕኡ የዕፊርና፣ ሓሙኽሽቲ ጌርና ንሓጽብ። ብኸምዚ ኢና ንጥቀመሉ። ዋላ ክዳን ዝበሃል ነይርና ክትብል ኣይከኣልን እዩ። ተጋዳላይ ክሻ ይኽደን ነይሩ ይበሃል እዩ። ብፍላይ በዓል እዚ ሓባብ፣ ቁራ ሓባብ ተባሂሉ እውን ዝዝከር እዩ እሞ፣ ኣብ ናቕፋ ሰፊሕ ከባቢታት ናይ ሳሕል፣ ብፍላይ እቲ በረኽቲ ቦታታት ዛሕሊ ኣሎ። ናቕፋ ንኣብነትሲ ኣዝዩ ቁሪ ዝኾነሉ እዋናት ኣሎ። ብፍላይ ኣብ ጥቅምቲ፣ ሕዳር፣ ታሕሳስ ኢልካሲ ከትከት ዝብል እዩ። ሓንቲ ነጸላ እውን ኣይትኣኽለካን እያ። ክሻ ዝኽደኑ ነይሮም ይበሃል እዩ እሞ፣ ተጋዳላይ ክሻ ክዳኑ ዝበሃለሉ እዋናት እውን ነይሩ እሞ፣ እስከ ከመይ እዩ ክሻ ደኣ ክኽደኖ? ክሻ ደኣ መንጸፍ ትገብሮ እምበር ከመይ ጌርካ ትኽደኖ ብላዕሊ? እወ፣ እንድሕር ዘይብልካ ደኣኒ ዋላ ኣቑጽልቲ እውን እኮ ክትክደን ኢኻ። ምኽንያቱስ ኣብቲ እዋን እቲ ዝኾነ ክዳውንቲ ኣይርከብን እዩ። ኮቦርታ ዝበሃል ኣይንፈልጦን ኢና። ኮቦርታ ኣይትፈልጦ፣ ነጸላ ኣይትፈልጦ፣ እዚኤን እንድሕር ዘይሃልየን ክሻ እቲ ዝበለጸ እዩ ንዓና። ምኽንያቱ ቁሪ ኣብኡ ከቢድ እዩ። ብፍላይ ሮሮ ሓባብ፣ በዓል ሃገር ዝበሃል ዛሕሊ፣ ኣብኡ ዝርከብ በረድ ዝተሓወሶ ዓይነት ክሊማ እዩ። ኣብዚ ክሊማ እዚ ክሻ ክትክደን ናይ ግድን እዩ። ክሻን ደሪብካ ደራሪብካ ተኸዲንካ ትሓድር። ምዛ ናይ ክዳውንቲ ትመጽእ፣ ምኽንያቱ ኣብ ቁሪ ከባቢ ብፍላይ እንድሕር ኣለኻ ለይቲ እውን ዛዕዛዕታ ዝኾነሉ እዋን ኣሎ። ሓንቲ ካብቲ መሰረታውያን ሕጋጋት ናይ ደቂ ሰብ ክነብሩ ተኾይኖም መሰረታዊ ዘድልዮም ከዓ መዕቆቢ ዝበሃል እዩ። ተጋዳላይ ድፋዕ ኣደላቶ ኣብ ግዜ ኹናት ካብ ደብዳብ ዝከላኸለሉ ከዓ ኣንደርካ ይገብር። ክዕቆብ ተኾይኑ ገለ እዋን ማለት እዩ። ክነብረሉ ግን ኣይክእልን እዩ። ክነብር ተኾይኑ ኣብ ጎልጎል እዩ ክድቅስ ዝበዝሕ እዋናት። ለይቲ ዛዕዛዕታ ኣሎ። ከመይ ይሓልፎ ነይሩ? ዋ፣ ሕጂ እዚ ናይ ማይ ኩነታት ክትሪኦ ከለኻ ኣብ ዝተፈላለየ ግዜ ምስ ኩናት፣ ምስ እቲ ዝነበርናዮ ኣነባብራ ምስኡ ዝኸይድ እዩ። ኣብ ቋሚ ቦታ ድፋዓት ዝሓዝናሉ ልክዕ መዕቆቢ ነይሩ እዩ፣ ኣንደር ነይሩ። ገለገለ እውን ከምኡ ተመሳሳሊ ብሳዕሪ ብቆፅሊ ትሰርሖ መዘናግዒ ቦታ ኣሎ። ማይ ወቂዕኒ ኢልካ ማይ ከይጥልቂ ከይቆርር፣ እዚ ከይመፀኒ ኢልካ ክትሓስብ እሞ ዘይሕሰብ ነገር እዩ። ምክንያቱስ ማይ እንዳወቅዐ ድፋዕ ክትገድፍ ኣይትኽእልን ኢኻ። ማይ እንዳወቅዐ ዋርድያ ክትገድፍ ኣይትኽእልን ኢኻ። ማይ እንዳወቅዐ ዝኾነ ክትሰርሖ ዝግባእካ ስራሕ ኣይተቋርፆን ኢኻ። ማይ እንዳወቅዐ መግቢ ክትሰርሕ ኢኻ። ስለዚ ኩሉ ማይ እናወቅዐ ዝናብ እናሃረመ ኣብ ነብስኻ እዩ ዝፅሒ ማለት እዩ። ጼርካዮ ክትከይድ ኣለካ። ኩሉ ጼርካ ኢኻ ትኸይድ። ማይ እሞ ከም ዕንቅፋት ጌርና እዩ ንሪኦን። ዕንቅፋት ክኾነካ ኣይክእልን እዩ። ካብኡ ዝኸፈ ባህርያት ብዙሕ ስለ ዘጋጥመካ ማይ እሞ ኣየሸግረናን እዩ ነይሩ። ምስኣ ሕጂ ናይ ተጋዳላይ ዳርጋ ኩሉ ጨጓር እዩ ነይሩ። ላጻይ ተጋዳላይ ኣይትርእን ኢኻ። እቲ ጨጉሪ ምንዋሕ እንታይ ጥቕሙ? እዚ ማለት ፋሽን ድዩ ዋላስ ኣለዎ እውን ምስ ተፈጥሮ ተሓሒዝካ ረብሕኡ? ማለት ፀሓይ ድዩ ድከላኸል፣ ማይ ድዩ ድከላኸል? እስከ ንገረና። እዋ፣ ሕጂ ጨጉሪ ሲ፣ ጨጉሪ እንታይ እዩ? ሙቐት፣ ቁሪ፣ ምስኡ ዝኸይድ ጉዳያት እዩ። ሕጂ ቆራሪ ቦታ እንድሕር ሃሊኻ ኩሉ ግዜ ክከላኸለልካ ክእል እዩ። እንታይ ረኺብካ ኢኻ እንዳተቐምቀምካ ክትከይድ? ክትፅብቕ ዶ ትሓስብ ኢኻ? ክትምልክዕ ኢልካ ትሓስቦ ዲኻ? ኩሉ ግዜ ጨጉርኻ ከም ባሕታዊ ጀብጀብ ኮይኑ እዩ ዝኸይድ። ፅርየት፣ መመሸጥ ደቂቕ ጌርካ ከተፅርዮም ጭብ እንተልዮም፣ ቁማል እንተልዩ መመሸጥ ጌርካ ከተፅርዮ እንተዘይኮይኑ ጨጉርኻ ንኽትቁምቁሞን ክትኣልዮን ሲ ኣይትሓስቦን ኢኻ። ካልኣይ ነገር ከዓ ንቁሪ እውን ይከላኸለልካ እዩ፣ ሓገዝ ዝኾነካ። እንተዘይኮይኑ ክትገብሮ ትኽእል ነገር የለን። ላማ ድዩ ረኺብካ ጫማኻ ክሰድድ? መቐስ ዲኻ ረኺብካ ፀጉርኻ ናይ ርእስኻ ክሰድድ? እንታይ ኢኻ እሞ ክትሓስቦ? ከምኡ ክትገብሮ ኣይትኽእልን ኢኻ። ብፍላይ ገለ እዋናት ማይን ከምዚ ንብሎ ናይ ፅሬት መሳርሒታት ብፍላይ እታ ሳሙና ኣይትርከብን እያ ነይራ። ኣብዚ ከዓ ብዙሓት ተጋደልቲ ጥንኩር እዋናት ዝብልዎ ኣለዉ። ቁማል ፈለኽለኽ ዝብልሉ እዋን፣ ዳርጋ ከም ህበይ ዝቋመሉ እዋናት ነይሩ እሞ እስከ ብዛዕባኡ ከገለ በለና። እሱ ንቡር እዩ። ኩሉ ግዜ ቁማል ሲ ኣይትቕበሎን ኢኻ፣ ኣይደቅሰካን እዩ። ንሱ እዩ ባዕሉ ዘበራብረካ፣ ድቃስ እዩ ዝኸልኣካ። ድቃስ ስለ ዝኸልኣካ ለይትን መዓልትን ደቂ ኣንስትዮና ይቆምላኻ፣ የፅርያኻ። ንሰን እየን ዝያዳ ደኣልያና፣ ድሕብሕባና፣ ንኹሉ ንሰን ድማ ማዕሬና እየን ንኸምኡ ዝፃወርኦ። ናተን ድርብ እኳ ደኣ፣ ድርብ ክዳን ከምቲ ንሕና ተሸጊርና ንኸይድ፣ ቀዳምነት እኳ ንዐአን እንተሓሰብና ከማና እየን። ቁምጣ ከምዛ ኩስትሞ ትመስል ስረ ገይረን እየን ዝኸዳ። እቲ ርስሓት እንድሕር ኮይኑ ንኹላህና እዩ። ደቂ ኣንስትዮ እንተኾነ ኣብ ገለ እዋናት ሳሙና ንደቂ ኣንስትዮ ትበሃል። ከም ገለ እንተመፅያ ንሰን እንተኣኺላተን እዩ። ሓደ ንሓደ እንዳተሓጋገዛ ነንሕደን ከተፅርየን ትኽእል። ንዓኻ ግን መመሸጥ በቲ ንጣበቦ ንሕና ንሰርሖ ከፅርያና ክቆምላና ነንሕድና እውን እንዳተቆማመልና ኢና ንኸይድ። ቁማል ደኣ መባልዕትና ነይሩ። ኣብ ኩነታት ምዝንጋዕ ንምፃእ። ተጋዳላይ እዚ ኩሉ እንዳሓለፈ፣ እዚ ክንብሎ ዝፀናሕና፣ እቲ ዝዓበየ ዕማሙ ከዓ ንፀላኢ ምሕምሻሽ እያ። መስዋእቲ ይኸፍል፣ ይስንክል፣ ድኻምን ረሃፅን ኣሎ። ድፋዓት ክትሰርሕ ከዓ ኣዝዩ ዝኸበደ ናይ ጉልበት ድኻማት ዝሓትት ከዓ ክሳብ ኣፍራዛ ተሓቆሉ ምኹዓት እውን ነይሩ እዩ። ከም ንሪኦ ኣብ ፊልምታት ብታሪክ ምዚ ኩሉ እናሓለፈ ከዓ እቲ ናይ ምዝንጋዕ ህይወት ከዓ የስተማቕሮ ከም ኣካል ህይወቱ ገይሩ እሞ እስከ ብኡ ኸ እንታይ እዩ ዝመስል ነይሩ እቲ ምዝንጋዕ? ሕጂ እቲ ምዝንጋዕ ዝበሃል ምዝንጋዕ ብብዙሕ ነገር ኢኻ ትጥምቶ። ምዝንጋዕ ሲ ህይወትና እዩ። ተዘናጊዕካ ኢኻ ህይወትካ ተስጥም፣ መንፈስካ ተደልድል። ከም ብዛዕባ ከዓ ምግብና እዩ እኮ እቲ ምዝንጋዕ ምግቢ እዩ። ምኽንያቱ ሕጉስ ትኸውን፣ ሕጉስ ንኽትከውን ከዓኒ ገለ ገለ መዘናግዕታት ትገብር ኣለካ። ሓደ ሓደ ግዜ እቲ ደሓን ቅጫ ኣብ ንረኽበሉ እቲ ተረፍ ንእክቦ፣ እቲ ተረፍ ኣኪብካ ኣሊኽካ ገሊኦም ብዙሕ ሓደ ስዋ ትገብር። እቲ ስዋ ቁሩብ እንድሕሪ ተባፂሕካ ብኡ ጌርካ ትዘናጋዕ። መዘናግዒ ክራር ብዝተፈላለየ ተማህዘ ስራሕ ትሰርሕ። ክራር እንድሕር ምሂዝካ ሰሪሕካ ከበሮ እውን ናይ ብዕራይ ናይ ገለ እንዳተጠቐምካ ከበሮ ክትሰርሕ ትኽእል ኢኻ። ብዝኾነ መዘናግዒ ጌርካ እቲ ተጋዳላይ ብዝለዓለ ዝጥምቶ ምዝንጋዕ እዩ። ተሃሉ ኣይተሃሉ ከበሮ ጀሪካን እዩ መብዛሕትኡ። ብጀሪካን ዳርጋ ሰዓታት ኢኻ ትዘናጋዕ፣ ህይወት ዘለዎ መንፈስ ኢኻ ትሕልፍ። ምስ ከምዚ ክትጠቕሰልና ዝጸናሕካ ንናብራስ ናይ ተጋዳላይ ናጽነት ንምምጻእ ከቢድ ብድሆታት እንዳሓለፈ እዩ እቲ ናጽነት ኣምጺኡ። ደቂ ኣንስትዮ ከዓ ካብ ወዲ ተባዕታይ ንላዕሊ ከዓ ጓል ኣንስተይቲ ዝያዳ ጽሬት የገድሳ። ምኽንያቱ ተፈጥራዊ ወርሓዊ ጽግያት ኣሎ። መንእሰያት ድማ እየን ኣብቲ እዋን እቲ ዝነበራ። ኩላትኩም ተጋደልትስ መንእሰያት ኢኹም ነይርኩም። ደቂ ኣንስትዮ ከመይ ይብድሆኦ ነይረን? ናይ ደቂ ኣንስትዮ መዘና የብሉን። እንታይ እዩ ደቂ ኣንስትዮ ሲ ወዲ ተባዕታይ ጽሬት እደሊ፣ ጽሬት ክረኽቦ ክእል ድዩ? ምግቢ ደሊ፣ ምግቢ ረክብ ድዩ? ክዳውንቲ ክኽደን እደሊ፣ ምኽንያቱ ዕርቃንካ ንምኽዳን ማለት እዩ። ከመይ ደቂ ተባዕትዮ ዝጸርዎ ከምዚ ኢልና ክንገልጾ ዝጸናሕና ማዕሬና ስለ ዝኸዶ ናተን ድርብ ነይሩ። ምኽንያቱ ናታተን ባህርያዊ ዝኾነ ጸገማት ኣለወን። ናይ መንስትሬሽን ምምጻእ፣ ቀጻሊ ጽሬት፣ ክንክን ዘድልየን እየን። ነዚ ግን ካባና ንላዕሊ ንሰን ተጻዊረንኦ ዝኸዳ እየን። እቲ ምረት ከዓ ንሰን እየን ዝያዳ ሓሊፈንኦ። ምኽንያቱስ ክልተ ሰለስተ መዓልቲ ከይተሓጸብካ ክትሓልፎ ኣይትኽእልን ኢኻ። ግን ንሕና ከምቲ ንኸዶ ካባና ንላዕሊ ድማ ንነዊሕ ሰዓታት ንነዊሕ መዓልታት ክዳውንተን ከይተሓጽበ ብረሃጽን ገለን ጨንዩ ካልእ ምስቲ ባህርያዊ ዝኾነ ጸገማት ዘለወን ንገዛእ ርእሱ ንኹሉ ጸይረን ዝኸዳሉ እዩ ነይሩ። ናተን እሞ እቲ ዝመረረን እቲ ዝኸበደን እዩ። ግን ንኹሉ ጸይረን ክኸዳ። ጆን፣ ከምዚ ከተብርሃልና ዝጸናሕካ ጽሙቕ ኣቢልካ ኢኻ ነጊርካና ዘለኻ። ናይ 14 ዓመት ህይወትካ እዩ። እቲ መነባብሮ ናይ ተጋዳላይ እንታይ ከም ዝመስል ነበረ፣ ኣብ መግቢ፣ ኣብ ዕርቃን፣ ኣብ ብዙሕ ነገራት። ስእነት ማይ እውን ነይሩ፣ ከምዚ ክትብሎ ዝጸናሕካ ናይ ጽሬት፣ ከም ድላይካ ኣይትሕጸብን ኢኻ፣ ነታ ኣፍካ እውን ንጋዶ ኢኻ ትረኽባ ነይርካ፣ ብፍላይ ኣብ ገለ ከባቢታት። ነዚ ሰጊሩ እዩ ናጽነት ኣምጺኡ። እሞ ኸዓ መስዋእትን ሰፍ ንዘይብል ሓይሊ ጸላኢ ስዒሩ እዩ ናጽነት ኣምጺኡ። ሕጂ ዘሎ ወለዶ ካብዚ እንታይ ክመሃር ይኽእል? ብፍላይ ከኣ እዚ ካብ 15፣ 16 ዓመት ንላዕሊ ዘሎሲ እንታይ ክመሃር ይኽእል? እዚ ብዕስራታት ዝርከብ። ምኽንያቱ ብኸመይ ከም ዝመጸት እዛ ናጽነትሲ ብኸመይ ከነፍልጦ ኣለና? እሱ ኸ እንታይ ክገብር ኣለዎ ትብል? ሕጂ እዛ ትብላ ዘለኻ ዓባይ ትሕዝቶ ዘለዋ ነገር እያ። ምኽንያቱ ትሓቶ ዘለኻ ንሕና ዝሓለፍናዮሲ ኣነ ንድሕሪት ተመሊሰ ክርእየ ከለኹ እንታይ ኢና ነርና? ሰብ ዲና ነርና ዋላ እንታይ ኢና? ምግምጋሙ የስእነኒ እዩ። ምኽንያቱ ከምኡ ዓይነት ሽግር ክትሓልፍ ትኽእል ዲኻ? ካብ ኣነ ዝዝከረኒሲ ካብ ዓዲ ቀይሕ ግንባር ኣብ ምዝላቕ ዝነበረሉ ኣሃዱ ምልእቲ ስጋዕ ባጽዕ ብእግራ ኸይዳ ብሓደ ለይቲ እዩ። ጸላኢ ብኡ መጺኡ ስለ ዝተባህለ ከመይ ጌርና ኢና ሰጊርናዮ ኣይዝከረንን እዩ። ፍጹም ይድንጽወኒ እዩ። ካልእ ከበድቲ ስራሓት ኢና ሓሊፍናዮ። እዚ ትብሎ ዘለኻ ሕጂ መዓስ እዩ? እዚ 78 ምዝላቕ እዩ። ካብ ዓዲ ቀይሕ ተበጊስኩም? ባጽዕ ኣቲና። ሕጂ ክንደይ ወሲዱልኩም ማለት እዩ? ብሓደ ለይቲ፣ ብሓደ ለይቲ። በቃ። ንኹሉ ቆሪጽካ በዚ ናይ በዓል ሰነድ ቆራሪጽካ ኢኻ ተኣትዩ። እዚ ሚእትን ገለን ኪሎ ሜተር? ሚእትን ገለን ኪሎ ሜተር። ካልእ እውን ክትገብር ትኽእል። እንታይ ኢና ነርና ግን ኣይርድኣንን እዩ። ሕጂ ተመሊስካ ከምኡ ክግበር ይከኣል ድዩ? ኣይገበር እስከ። ሕጂ እዚ ወለዶ እዚ ሲ ነዚ ክሰምዖ ከሎ እንታይ ከ ክገብር ኣለዎ እዩ ዘዘክረካ። ምኽንያቱ እዚ ወለዶ እዚ ብኸምዚ ዝተሓልፈ ወለድኻ፣ ኣሕዋትካ፣ ኣሓትካ፣ እዞም ኩለን ደቂ ኣንስትዮና እዚ ኩሉ ሽግር ናይ ገዛእ ርእሰን ጸይረን ነዚ ከምዚ ዓይነት መድረኽ ዝሓለፋ፣ እዚ ታሪኽ እዚ ነዚ ወለዶ እዚ ዓቢ ነገር እዩ። ካብዚ ተበጊስና ሕጂ ክንገብሮ ዝግብኣና ጸሚና ጠሚና ዝበሃል ነገር የለን። ንሕና እኮ ዝሰኣናዮ እኮ የለን። እንታይ እዩ ሸጊርና እሞ? ኣብዚ እዋን እዚ ንበልዕ ንሰቲ ኣለና። ምሉእ ህዝቢ ኤርትራ ደሞዝ ዘይክፈል እኮ የለን። እዚ መንግስቲ እዚ ኩሉ ይገብረሉ ኣሎ። ኩሉ እንዳተገብረሉ ከሎ እሱ ይኮነን እቲ ህይወት። ንሕና ብዓብዩ ክንጥምቶ ዘለና ስለምንታይ ኢና ከምኡ ሰጊርና ንሕና? ስለምንታይ እዚ ታሪኽ እዚ ሕጂ ይዝረብ ኣሎ? ኩሉ ሰብ በብናቱ እንድሕር ገሊጽዎ ዓብዪ ትምህርቲ እዩ። ምኽንያቱ ንሕና ከም ሃገር ክንቀውም፣ ልኡላዊት ሃገር ኮይና ከም ህዝቢ ክቡራት ኮይና ሕፉራት ኮይና ክንነብር እዩ ተኻይዱ። እዚ ብመንፈስን ብጽንዓት ዝተሓልፈ ዝተሰግረ ነገር ሕጂ እዚ ወለዶ እዚ ነዚ ክዝክር ኣለዎ። እዚ ዝመጸ ናጽነት ድማ ንሕና እኮ ኣኺልና እዩ ሕጂ ደኺምና ኢና። ዕቤት ኣሎ፣ ሰንከልከል ኣሎ፣ እርጋን ኣሎ። እዚ ዘሎ ወለዶ ነዚ ታሪኽ እዚ ብዝለዓለ ክቕጽሎ ኣለዎ። ምኽንያቱ እታ ዝመጸት ናጽነት ካብ ኢዱ ትመልቆሉ መንገዲ ከርኢ የብሉን። ናጽነትና ዘይቅበሉ ብዙሓት ኣለዉ። ካብ ቀደም ኣትሒዞም እቲ ንዓና ዘውፅኣና እውን ንሱ እዩ። ሕጂ እውን ንሱ እዩ ዝቕፅል ዘሎ እኮ። ንዓና ወያነ ንዓና ንናጽነትና ትንክፍ እኮ ኣይኮነትን። ሓይሊ የብላ፣ ገለ የብላ። ንሕና ክንገብሮ ንኽእል፣ ንሕና ክንገብር ኢና። ግን ኩሉ ግዜ ብተልእኾ ንሕና ተፅዕኖ ኣለና። ተፅዕኖ ስለ ዘለና ንተፅዕኖና ከመይ ጌርና ንብድሆ? መንገዲ ብመሪሕነት ዝወሃበና መምርሒ፣ እቲ መንግስቲ ብዝኣልየና መንገዲ እንድሕር ኬድና ብፅንዓት ብድሌትን ብተበግሶን ነቲ ታሪኽና ድማ ዝያዳ ክንደግም ይግባእ። የቐንየለይ ሌተና ኮሎኔል ዮሃንስ ፍስሓጼን ወልደኣብ ወይ ከዓ ጆን፣ ስለቲ ዝሃብካና። ህዝቢ ከዓ ክፈልጦ ኣለዎ፣ ብፍላይ ከዓ መንእሰይ ወለዶ፣ ንእሽተይ ወለዶ ታሪኽ ሃገሩ ብኸመይ ከም ዝመፀ ክፈልጥ ኣለዎ። ፈሊጡ ከዓ ንምዕቃባ እቲ ዝግብኦ ክገብር ኣለዎ በሃላይ ኢኻ። ጽቡቕ ሓበሬታ እዩ፣ ሰናይ ሓበሬታ እዩ። ስለቲ ዝሃብካና ሓበሬታ ብስመይ፣ ብስም ተኸታተልቲ፣ ከምኡውን ብስም መሳርሕተይ ኣዝየ የመስግነካ። ካልእ ግዜ እውን ካልእ ዕላል ከተምጻልና ወይ ካልእ ታሪኽ ናይ ህዝባዊ ግንባር ሒዝካ ክትቀርብ ተስፋ ገብር። ክቡራትን ክቡራንን ተኸታተልትና፣ ንሎሚ ኣዳሊናልኩም ዝነበርና ትሕዝቶ ኣብዚ ፈጺምና ኣለና። ካልእ ግዜ ብኻልእ ትሕዝቶ ክንራኸብ ኢና። ሰላም።